ሰላማት ናይ ቪዥን KCTS ኣካዳሚ ተኸታተልቲ ተምሃሮ ከመይ ፀንሑ? ኣነ ቤተልሔም ናይ 8ይ ክፍሊ ስነ ህይወት መምህርኩም እየ። መዓልቲ ሒዘልኩም ዝመፀኹ ካብ ናይ 8ይ ክፍሊ ኣርእስቲ ምዕራፍ 4 ተኽልታት ዝብል ኣርእስቲ እዩ። ተኽልታት በዝሓዊ ህይወታውያን እዮም። በዝሓዊ ህይወታውያን ክንብል ከለና እንታይ ማለት እዩ? ካብ ብዙሓት ዋህዮታት ዝተሃነፁ ማለት እዩ። ካብ ብዙሓት ዋህዮታት ክንብል ከለና ህይወታውያን ኮይኖም ካብ ሓደ ህያው ክኾኑ ይኽእሉ ወይ ደሞ በዝሓዊ ህያው ክኾኑ ይኽእሉ። እዚ ክንብል ከለና ካብ ሓንቲ ጥራሕ ዋህዮ ዝተሰርሑ ኣለዉ፣ ከምኡውን ካብ ብዙሓት ዋህዮታት ዝተሰርሑ ኣለዉ። ካብ ሓደ ህያዊ ዝኾኑ ከዓ ኣብነት መን ኣለዉ? ባክቴርያ፣ ኢዮግሌና፣ ፓራሜሴን ዝተፈላለዩ ወዘተ ከምኡ ዝበሉ ኣለዉ። በዝሓዊ ህይወታውያን ማለት ካብ ብዙሓት ዋህዮታት ዝተሰርሑ ድማ ሰባት፣ እንስሳት ከምኡውን ተኽልታት እውን ኣብኦም ይጠቃለሉ እዮም። ተኽልታት ካብ ብጣዕሚ ደቀቅቲ ብዓይንና ክንለልዮም ዘይንኽእል ጀሚሮም ክሳብ ብጣዕሚ ዓበይቲ ተኽልታት ክህልዩ ይኽእሉ። ንሳቶም ድማ ኣብ ከባቢና ኣብ ቤት ትምህርትና ክኾን ይኽእል፣ ኣብ ገዛና ክኾን ይኽእል፣ ኣብ ዝተፈላለዩ ቦታታት ይርከቡ። ንሳቶም ብዙሓት ረብሓታት ኣለዎም። ኣነ ካብቶም ረብሓታቶም ሓደ ንምትንፋስ ይጠቕሙና። ንምትንፋስ ክንብል ከለና ምግቦም ከዳልዉ ከለዉ ተኽልታት ጎናዊ ምህርቶም ኦክሲጅን ይምረት እዩ ከሎ ኦክሲጅን ድማ ንኣቶም ምንም ጥቕሚ ስለዘይብሉ ስለዘወግድዎ እቲ ዘወግድዎ ኦክሲጅን ግን ንሕና ነተንፍሶ ጋዝ ስለዝኾነ ንኣና እንታይ ይጠቕመና ኣሎ ማለት እዩ? ንምትንፋስ ይጠቕሙና ኣለዉ ተኽልታት። ካሊእ ከም ፍልፍል ምግቢ ኮይኖም ይጠቕሙና እዮም። ንምድላው ዝተፈላለዩ ብዙሓት ነገራት ከም ጠረጴዛ ክኾን ይኽእል፣ ወንበር፣ ወረቀት፣ ክዳውንቲ ዝተፈላለዩ ነገራት ካልኦት ንምድላው ይጠቕሙና። እቲ ካሊእ ረብሕኦም ድማ ነባሪ ኣየር ወይ ደሞ ኩነታት ኣየር ንምስትኽኻል ይጠቕሙ። እዚ ክበሃል እንከሎ ዓለም ሎሚ እናማዕበለት ብጣዕሚ እናማዕበለት ትኸድ ኣላ። እናማዕበለት ብዝኸደት ቁፅሪ ከዓ ኣብ ከባቢና ዝርከቡ ፋብሪካታት ኢንዳስትሪታት እናወሰኹ ይኸዱ ኣለዉ። ንሳቶም ብዝወሰኹ ቁፅሪ እቲ ዘውፅዎም ርስሓት እውን እናወሰኸ ይኸድ። ካብቶም ዘውፅዎም ርስሓት ከዓ መን ኣሎ? ካርቦን ዳይኦክሳይድ። ካርቦን ዳይኦክሳይድ ብዙሕ እናተወገደ ብዝኸደ ቁፅሪ ኣብ ከባቢ ኣየር ዋዒ ዓለም እናወሰኸ ይኸይድ። ዋዒ ዓለም ከዓ ኣና ብጣዕሚ ሙቐት እናተሰምዐና ብዝኸደ ቁፅሪ ንምንባር እኳ ክሳዕ ዘቸግረና ክንበፅሕ ንኽእል ኢና። ተኽልታት ግን እቲ ካርቦን ዳይኦክሳይድ ምግቦም ንምድላው ስለ ዝጥቀምሉ እሳቶም ካርቦን ዳይኦክሳይድ ብዝወሰዱ ቁፅሪ ምግቦም ንምድላው ኢሎም ኣብ ከባቢና ዘሎ ካርቦን ዳይኦክሳይድ እናቐነሰ ኦክሲጅን ድማ እቲ ዘውፅዎ እናወሰኸ ይኸይድ። እዚ ክኾን ከሎ ድማ ዋዒ ዓለም እናቐነሰ ይኸድ ኣሎ። ስለዚ ተኽልታት ብዝወሰኹ ቁፅሪ እቲ ዋዒ ዓለም ከዓ እናቐነሰ ይኸድ ኣሎ ማለት እዩ። ተኽልታት በዝሓዊ ህያው ህይወታውያን እዮም ኢልና። በዝሓዊ ህያው ህይወታውያን ኮይኖም ግን ካብ ሰባትን ካብ እንስሳትን ዝፈልዮም እንታይ እዮም? ምግቦም ናይ ምድላው ክእለት ኣለዎም። ባዕሎም ምግቦምስ ናይ ምድላው ክእለት ኣለዎም። እዚ ክንብል ከለና ምግቦምስ ባዕሎም እዮም ዘዳልዩ። ንሕና ካብ ተኽልታት ይኹን ካብ እንስሳት እናወሰድና ወይ ደሞ እናሰርሕና ኢና ንምገብ። ንሳቶም ግን ምግቦም ባዕሎም ዘዳልዩ እዮም። እቲ ዘዳልውሉ ከይዲ ድማ እንታይ ይበሃል? ውህደ ብርሃን ተባሂሉ ይፅዋዕ። ተኽልታት ምግቦም ዘዳልውሉ ከይዲ ውህደ ብርሃን ተባሂሉ ይፅዋዕ። ውህደ ብርሃን ኣብ ሓምለዋይ ክፋል ተኽልታት ይካየድ። እዚ ክንብል ከለና ኣብ ሙሉእ ቦታ ክካየድ ይኽእል እንድዩ ኣብ ጉንዲ ይኹን ኣብ ካሊእ ክካየድ ይኽእል እዩ። ግን ብበዝሒ ኣበይ? ቲሹ ሜሶፊል ኣብ ዝርከበሉ ቦታ ይካየድ። ቲሹ ሜሶፊል ኣብ ቆፅልስ ቲሹ ሜሶፊል ኣብ ዝርከበሉ ቦታ ቲሹ ሜሶፊል ንበለና ምክንያት ድማ ክሎሮፕላስት ስለዝሓዘ እቶም ክሎሮፕላስት ከዓ ሃመልማል ወይ ደሞ ጉልበት ብርሃን ፀሓይ ክእክብ ዝኽእል ሃመልማል ስለ ዘለዎም ውህደ ብርሃን ንኸካይድ ይሕግዙ ማለት እዩ። ውህደ ብርሃን ምግቢ ተኽልታት ዘዳልውሉ ከይዲ እዩ ኢልና። ካብ መንን ካብ መንን ግን ተጠቒሞም የዳልውሉ እንድሕር ኢልና ሓደ ጉልበት ብርሃን ፀሓይ ይጥቀሙ እዮም። ጉልበት ብርሃን ፀሓይ ተጠቒሞም ካብ ካርቦን ዳይኦክሳይድ ኣብ ከባቢ ኣየር ዝርከብ ካርቦን ዳይኦክሳይድ ከምኡውን ኣብ ከባቢና ዝርከብ ማይ ተጠቒሞም ሽኮራዊ ምግቦም ወይ ደሞ ግሉኮስ ዘዳልውሉ ከይዲ እዩ። እዚ ክንብል ከለና ተኽልታት ናብ ፀሓይ ዝተቓልዑ እዮም። ናብ ፀሓይ ዝተቓልዑ ምዃኖም ከዓ እቲ ቆፅሎም ሰፊሕ ቦትኡ ናብ ፀሓይ ዝተቓልዐ ስለዝኾነ ብዙሕ ብርሃን ጉልበት ብርሃን ፀሓይ ንምእካብ ይጠቕሞም። ኣብ ተኽሊ ውህደ ብርሃን ኣብ
ላዕለዋይ ንጣፍ ወይ ደግሞ ኣብ ኢፒደርሚስ ኣይካየድን ኣብ ታሕተዋይ ንጣፋት እውን ኣብ ንማፋታት ኣብ ዝርከበሉ እውን ኣይካየድን ኣበይ ይካየድ ማለት እዩ ቲሹ ሜሶፊል ብበዝሒ ኣብ ዝርከበሉ ሃመልማለ ኣብ ዝርከበሉ ቦታ ይካየድ ማለት እዩ እንቶም ጥረ ኣቕሓታት ውህደ ብርሃን ዝበሃል ድማ ጉልበት ብርሃን ፀሓይ ካርቦን ዳይኦክሳይድ ከምኡውን ማይ እዮም እዚኦም ውህደ ብርሃን ንምክያድ ወይ ደግሞ እቲ ሽኮራዊ ምግቢ ወይ ደግሞ ግሉኮዝ ዝበሃል ምግቢ ተኽልታት ንኽዳለ ዘድልዩ ጥረ ኣቕሓታት እዮም ግሉኮዝ ንምንታይ የድልዮም እንድሕር ኢልና ተኽልታት ሓደ ንኽተንፍሱ ንኽነብሩ ምግቢ ከምዚ ንሕና ንኽነብር ዘድልየና ንሳቶም እውን ምግቢ ሓደ ንኽነብሩ ንኽተንፍሱ ከምኡውን ንኽዓብዩ ምግቢ ብዝበላዕና ቁፅሪ በዝሓዊ ህያዊ ሂወታውያን ዝኾንና ኩለና እናዓበና ኢና ንኸይድ ሓደ ህያዊ ሂወታውያን ምግቢ በልዑ ኣይበልዑ ሓንቲ ዋህዮ ጥራሕ ስለ ዘላቶም ክዓብዩ ይኽእሉን በዝሓዊ ህያው ንኾንና ግን ብዝተመገብና ቁፅሪ ዋህዮታት እናተዋዝሑ ስለ ዝኸዱ እናዓበና ወይ ደግሞ ዕቤት ይርአየልና እዩ በዝሓዊ ህያው ሂወታውያን ሕዚ ተኽልታት እውን ምግቢ ዝምገብሉ ምክንያት ድማ ንኽዓብዩ እውን እዩ ካሊእ ድማ ንክራብሑ ወይ ደግሞ ንኽባዝሑ ባዕሎም ንዕሎም ዋህዮታት ጥራሕ ዘይኮኑ ባዕሎም ንመስል ንኽፈጥሩ እውን ምግቢ የድልዮም ወይ ደሞ እቲ ሽኮራዊ ምግቦም ግሉኮዝ ዝለዓለ ጉልበት ዘለዎ ምግቢ የድልዮም ግሉኮዝ ንኸዳልዉ ከዓ ጉልበት ብርሃን ፀሓይ የድልዮም ኢልና ካርቦን ዳይኦክሳይድ እና ማይ ንሳቶም ከበበይ ገይሮም ይኣትዩ እቲ ፀሓይ በቲ ቆፅሊ ናብ ፀሓይ ዝተጋለፀ ላዕለዋይ ንፃፍ ቆፅሊ ኣብ ዝርከብ ሃመልማል ኣቢሉ ጉልበት ብርሃን ፀሓይ ይእከብ ማፋታት ድማ ኣለዉ ኣብ ታሕተዋይ ንፃፍ ቆፅሊ እወዶ እቶም ማፋታት ድማ ልውውጥ ጋዛት ይካየደሎም ኢልና ተማሂርና ነርና እቲ ካብቶም ልውውጥ ጋዛት ዝካየደሉ ኦክሲጅን ንደገ ይወፅእ ካርቦን ዳይኦክሳይድ ድማ ንውሽጢ ይኣቱ ማለት እዩ ስለዚ እቲ ካርቦን ዳይኦክሳይድ ኣብ ታሕተዋይ ንፃፍ ቆፅሊ ብዝርከቡ ማፋታት ኣቢሉ ይኣቲ ማይ ድማ ኣብ ተኽልታት ብሱሮም ኣቢሎም ምስ ማዕድን ይኣቲ እዚ ንኽጓዓዝ ማይ ከዓ ተጓዒዙ ናብ ቆፅሊ ይኸይድ ንኽጓዓዝ ዝጠቕሙ ከዓ ቲሹ መጓዓዝያ ኣለዎ ቲሹ መጓዓዝያ ዝበሃሉ ምግቢ ይኹን ማይ ይኹን ካብ ቆፅሊ ናብ ዝተፈላለዩ ቦታን ካብ ሱር ወይ ደሞ ካብ ጉንዲ ናብ ዝተፈላለዩ ቦታ ዘጓዓዙ እዮም እቶም ቲሹ መጓዓዝያ ክልተ እዮም ቲሹ ዛይለምን ቲሹ ፊሌምን እዮም ቲሹ ዛይለም ተኾይኑ ካብ ሱር ናብ ዝተፈላለዩ ክፋላት ተኽሊ የጓዓዝ ኣብነት ማይ የጓዓዘልና ዛይለም ፊሌም ድማ ካብ ቆፅሊ ዝተዳለወ ግሉኮዝ ክኾን ይኽእል ምግብታት ካብ ቆፅሊ ናብ ዝተፈላለዩ ክፍሊ ኣካላት ተኽሊ የጓዓዝ ቲሹ ዛይለም ተኾይኑ ካብ ሱር ናብ ዝተፈላለዩ ክፋላት ተኽሊ ይኾን ኣሎ ስለዚ ካብ ታሕቲ ንላዕሊ ይኸድ ኣሎ ማለት እዩ ዛይለም እንድሕር ኮይኑ ቲሹ ፊሌም እንድሕር ኮይኑ ግን ካብ ላዕሊ ንታሕቲ ካብ ኣውፅልቲ ናብ ዝተፈላለዩ ክፋላት ተኽሊ ናብ ጉንዲ ክኾን ይኽእል ናብ ሱር ክኾን ይኽእል ናብ ዝተፈላለዩ ክፋላት ተኽሊ ዘጓዓዝ ድማ ፊሌም ይኾን ኣሎ ብኸይዲ ውህደ ብርሃን ዝተዳለወ ሽኮራዊ ምግቢ ወይ ደሞ ግሉኮዝ ድማ ብመልክዕ እንታይ ይኽዘን እዩ ብመልክዕ ስታርች ይኽዘን ብመልክዕ እንታይ ይኽዘን ብመልክዕ ስታርች ብመልክዕ ስታርች ዝኽዘነሉ ምክንያት ድማ ግሉኮዝ ዝሓቅቕ ሓቓቕ ምግቢ ስለ ዝኾነ እዩ ማይ ብዝረኸበ ቁፅርስ ቀልጢፉ ናብ ጉልበት ይቕየር እሞ ኣብ ዘደለይዎ ሰዓት ናብ ጉልበት ተቐይሩ ክባኽን ይኽእል እዩ እቲ ትርፊ ግሉኮዞም ግን ክኽዝንዎ እንድሕር ደልዮም ናብ ምንታይ መልክዕ ለዊጦም ይኽዝንዎ ማለት እዩ ናብ መልክዕ ስታርች ይቕይርዎ ማለት እዩ ናብ ስታርች ይቕይርዎ ምክንያቱም ስታርች ብቐሊሉ ዘይሓቅቕ ምግቢ ስለ ዝኾነ ኣብ ማይ ብስሩዕ ይሓቅቕን ግሉኮዝ ወይ ደግሞ ብውህደ ብርሃን ዝዳለው ምግቢ ብብርሃናዊ ምብልዕላዕ እና ብፀልማታዊ ምብልዕላዕ ክካየድ ይኽእል ብርሃናዊ ምብልዕላዕ ክንብል ከለና ጉልበት ብርሃን ፀሓይ ተጠቒምካ ዝዳሎ ኣብ ጉልበት ብርሃን ፀሓይ ተጠቒምካ ዝዳሎ ውህደ ብርሃን ዝዳሎ ግሉኮዝ ብከይዲ ብርሃናዊ ምብልዕላዕ ተዳልዩ ንብል ብፀልማታዊ ምብልዕላዕ ንብሎ ግን ጉልበት ብርሃን ፀሓይ ከይተጠቐምና ዝዳሎ ዓይነት ግሉኮዝ እንድሕር ኮይኑ ብፀልማታዊ ምብልዕላዕ ዝተዳለወ እዩ ንብሎ ኬሚካዊ ምብልዕላዕ ግሉኮዝ ከም ዝስዕብ ኣብዚ ካብ ካርቦን ዳይኦክሳይድን ካብ ማይን እንታይ ነግኒ ኢልና ጉልበት ብርሃን ፀሓይና ሃመልማል ተጠቒምና
ግሉኮዝ ንረክብ ኢልና ካብ ክልተ ኢካርበናውያን ውህዳት እቲ ካርቦን ዳይኦክሳይድ ብማፋታት ኣቢሉ ዝኣተወ ካርቦን ዳይኦክሳይድ ተጠቒምና ከምኡውን ብሱር ተመጢጡ ብቲሹ ፊሌም ተጓዒዙ ዝመፀ ብቲሹ ዛይለም ተጓዒዙ ዝመፀ ማይ ድማ ናብ ቆፅሊ ሓመልማል ብርሃን ፀሓይ ዝተኣከበሉ ቦታ ብምኻድ ግሉኮዝ ወይ ደግሞ ካርቦናዊ ውህድ ግሉኮዝ ምስኡ እውን ጎናዊ ምህርቲ ዝኾነ ኦክሲጅን ይዳሎ። እቲ ኦክሲጅን ማለት ንሕና ነተንፍሶ ኣየር ማለት እዩ። ካርቦን ዳይኦክሳይድ ግን ንሕና ነውፅኦ ኣየር ኣብ ከባቢና ዝርከብ ኣየር ወይ ዓለምና ወሳኺ ዝርከብ ካርቦን ዳይኦክሳይድ ንሳቶም ግን ንምግቦም ምድላው ስለ ዝጥቀምሉ እቲ ካርቦን ዳይኦክሳይድ ብማፋታት ኣቢሎም ዘእተዩ ከምኡውን ብቲሹ ዛይለም ኣቢሉ ዝመፀ ማይ ካብ ሱር ኣብ ቆፅሊ ድማ ብሃመልማል ጌርና ተገይሩ ዝተኣከበ ብርሃን ፀሓይ ብምጥቃም ግሉኮዝ ወይ ደግሞ ዝለዓለ ጉልበት ዘለዎ ምግቦም የዳልው ማለት እዩ። ኦክሲጅን እውን ከሎ ንኣና ንምትንፋስ ዝጠቕመና ኣየር ለ ከም ጎናዊ ምህርቶም ተዳልዩ ናብ ከባቢ ኣየር ይወፅእ ማለት እዩ። ግሉኮዝ ትርፊ ግሉኮዝ እቲ ዘይጥቀምሉ ብመልክዕ ስታርች ይኽዘን ኢልና ክኽዘን ከሎ መጀመርያ ኣብ ቆፅሊ እዩ ዝኽዘን። እቲ ስታርችስ መጀመርያ ኣብ ቆፅሊ ብጊዜያውነት ይኽዘን ብመልክዕ እንታይ ተቐይሩ ብመልክዕ ስታርች ካብ ቆፅሊ ከዓ ተመሊሶም ናብ ግሉኮዝ ብምልዋጥ ብቲሹመን ብቲሹ ፊሌም ኣቢሉ ካብ ቆፅሊ ናብ ዝተፈላለዩ ክፋላት ናብ ጉንዲ ክኾን ይኽእል ኣብ ሱር ክኾን ይኽእል ብምጓዓዝ ተመሊሶም ናብ መልክዕ ስታርች ብምቕያር ብቀዋምነት ኣብ ጉንዲ ይኹን ኣብ ሱር ይኽዘን ማለት እዩ። ተኽልታት ትርፊ ግሉኮዞም ብመልክዕ ስታርች ይኽዝንዎ ኢልና ብመልክዕ ስታርች እንትኽዝንዎ ኣብ እንስሳት ድማ ብመልክዕ እንታይ ይኽዘን ብመልክዕ ግላይኮጅን እቲ ትርፊ ግሉኮዝ ወይ ደግሞ እቲ ኣብ ሰባት ይኹን ኣብ እንስሳት ለይንጥቀመሉ ትርፊ ዝኾነ ግሉኮዝ ብመልክዕ እንታይ ይኽዘን ብመልክዕ ግላይኮጅን ማለት እዩ። ኣብ ተኽልታት ግን ብመልክዕ ስታርች ይኽዘን። ልምዓንቲ ትምህርትና ኣብ ናይ ምዕራፍ 4 መእተዊ ኢልና ዝረኣናዮ እዚ ይመስል ነይሩ። ቀፃሊ ብነዋሕቲ ቪድዮታት ክንራኸብ ኢና። ዘይተረድአኩም እንድሕር ሃልዩ ወይ ሕቶ እንድሕር ሃልዩኩም ዳ ኣብ ኮሜንት ሴክሽን ወይ ደግሞ ኣብ ናይ ቴሌግራም ቻናልና ነምፃኹም ሕተቱ። ንዚ ቻናልና ከዓ ሰብስክራይብ ዘይገበርኩም እንድሕር ሃልይኩም ሰብስክራይብ እናገበርኩም ብቐፃሊ ብፍልይ ዝበለ ቪድዮ ክሳዕ ንራኸብ ሰናይ